መጻኹ። እንኳዕ ደሓን መጻኻ፣ ኮፍ ንበል። ላኸ፣ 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 ላኸ። ዋይ፣ ኣንታ ኣነ እንታይ እየ ኣብዚ ምስ መጻኹ ዝዝክሮ? ንየናይ ኢኻ ኣብዚ ምስ መጻኻ ትዝክሮ? ንስኻ ቁም ነገር ከም ዘይብልካን ንቁም ነገር ከም ዘይትጽዋዕንን። እንታይ እየ ዝገብሮ? ክትድውለለይ ከለኻሲ እንታይ መዐንዘዚ ከም ትገብረለይ ጭራሽ፣ ጭራሽ፣ ጭራሽ ዘይርድኣኒ እንታይ? ደሓር ኣብዚ ጥቓኻ ምጽእ ምስ በልኩ ኸኣ ኸስት ይብለለይ ኩሉ ነገር። እንታ ሎምስ ገለ ክትዛረብ ኢኻ። ብሞባይል ዳ ከመይ ገይረ እየ ዝዕንዝዘካ? ኣንታ እዋ፣ እዛ ኩላ ሰብ እንታይ ኮይና ድያ ሪኻ ብሞባይል ገይራ ሸር፣ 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 ሸር እናበለት ዘዘድልያ ተመሓላልፍ ዘላ? ደሓን ንሱ መጽንሓልና፣ ሰብኣይ ጓልካ ኣብዚኣ ምሳይ ጸኒሑ። ኣብዚ ጸኒሑ? እወ። ኣበይ ደኣ ኣሎ? ሕጂ ከይዱ ኣሎ፣ ኣብዛ ሓንቲ ቦታ ብጽሕ ኢላ ክመጽእ እየ ኢሉ ክምለስ እዩ። ግርም ይመለስ፣ ኣነ ኸኣ ግርም ገይረ ክድረሮ እየ። ንሱ እንታይ እዩ ዝብል ዘሎ? ሩታ ቆልዑ ደርብያትለይ ከይዳ በሃላይ እዩ። ቆልዑ ምድርባይ ቀቀሊሉ፣ ኣነ ንዕኡ ከመይ ገይረ ኣብ እስካሪኮ ከም ዝድርብዮ ኣይፈለጠን ዘሎ። ኣነ እውን ዝገደፍኩሉ የብለይ። ቅልጥ ዶ ትፈልጥ ኢኻ? ቅልጥ የቢለ። ግርም ጌርካ ከም ሽጉርቲ ምቕላጥ እዩ። እዚ ሽጉርቲ እንዲ ቅለጥ እኮ እዩ ዘለዎ። እወ፣ ሕጂ ንሱ እንታይ እዩ ዝብል ዘሎ? ክኸሳ እየ እንዲ ዝብል ዘሎ። ኣነ ግን ግደፍ፣ ጽባሕ ንግሆ ዘኽፍኣልካ ነገር ኣይትግበር ኢለ ክምዕዶ እየ ጸኒሐ። ኣህ፣ መሕልፎ ንሳ ተሃሪማ ክንሳ ዘይከሰሰትስ ንሱ ከስስ። ኣንታ ኣበይ እዩ ዘሎ ንገረኒ እንዶ ኣነ ከይደፍታ ዘለዎ ድዕሙኽ፣ ድዕሙኽ ከብሎ። ኣንታ ድዕሙኽ፣ ድዕሙኽ ተቢልካ ደኣ እሞ ጓልካ ትኸሰካ። ሂ። ጓለይ ኢለ ኣብ ክንዲ ዝተሓለቕኩስ ንዓይ ክትከሰኒ? ሓንጣል ኣይትዓሹ። ሑጻን ማይን መታርፍቲ ድዩ ዝበሃል? ደሓር ከኣ ክትፈልጦ ዘለካ ጓልካ እኮ ጓል ዓድኻ ኣይኮነትን። እዋይ፣ ኣንታ እንታይ ዘርኢ ኢኻ ትዛረብ ዘለኻ? እታ ጓለይ ጓል ብርከይሲ ጓል ዓድኻ ኣይኮነትን ትብለኒ ዘለኻ? እንታይ ኢኻ ትብል ዘለኻ? ደሓን ዲኻ መስፍን? ደሓንን ፈረቓን። ስማዕ፣ ኣይግበሮ እምበሪ፣ ንኣብነት ኣስመረት ሰበይትኻ ሞተት ንበል። ንርእስኻ ግበረልካ። ኣንታ ንኣብነት እየ ዝብለካ ዘለኹ። እሞ ንኣብነት ትብል ተኾይንካሲ፣ እንታይ ኾንካ ብሰበይትኻ ኣብነት ዘይትገብር? ሕራይ፣ ሰበይተይ ሞተት ንበል። ኣይግበረላ፣ ንዓኻ ግበረልካ። እንታ ስምዓና እንዶ። ኣብ ዓዲ ኣቦኣ ድያ ትቕበር ዋላ ኣብ ዓዲ ሰብኣያ? ወይለይ፣ ወይለይ፣ ወይለይ። እንታ ከምኡ ከ ኣባለይ። እሞ ኣነ ደኣ ሩት ጓለይ ኣፋትሓኒ ስለ ዝበለትኒ ከፋትሓ እንድየ ዝሓስብ ዘለኹ። ዋ፣ ሓንጣል። እንተ ፋቲሕካያ ደኣ ንሳን ደቃን ሳልሳይ ርእሳ ምሳኻ ክቕመጡ እዮም ማለት እኮ እዩ። ቀለብ ከተኽእሎም ዲኻ? ዋ፣ ቀለብ ደኣ ኣቦኦም ይቕልቦም። ኣንታ ቀለብ ቆልዓ እንተ ገበረ ክንደይ ክገብረሎም? ንነፍሲ ወከፍ 150፣ ናይ ክልቲኦም 300 ክኾና ኣለዋ ንወርሒ ማለት እኮ እዩ። ሂዳ። ክልቲኦም ሲ 300? እንታይ ደኣ? ሞት ደኣ ዘይከኣል። ኢላ። ደሓር ከኣ ክትሓስቦ ዘለካ ሲ፣ ዋ፣ ንዓ ኣዕቢኻስ ንደቅኻ ከተዕቢ መዋእልካ ኣብ ምዕባይ ቆልዑ ዲኻ ትነብር? ሕጂ እዛ ዝብለካ ዘለኹ፣ እዛ ዝብለካ ዘለኹ፣ ሩታ ጓልካ ናብ ሓዳራ ትምለሰሉ መንገዲ ሃሰው በል እብለካ ኣለኹ። ሒዘካ። እወ። ማማ ርጋሽ፣ ይትረፍያ ሰብስ እምኒ ንእምኒ እኳ ዝጋጮ። ሕጂ ድማ እቲ ዘጋጥም ኣጋጢሙ ኣሎ። ግን ንስኽን ተዓብያ፣ ንስኽን ከኣ ትልብማ። ሽልል ብሎ እዚ ጉዳይ። ኣንቲ እዚኣ እኳ ሓንቲ ስዲ እያ። ከምዚኣ እኳ ስዲ ርእየ ኣይፈልጥን። ሕጂ እናሃለ መደቀሲኦም ቆልዑ ደርብያቶም ከይዳ። ምዃን እሳ እንታይ ገይራ? ደይ ወደይ እዩ ኣድፊርኒ ንዓይ። ኣተን ማማ፣ ወድኽን እንታይ እናበለ እዩ ዘድፍረክን? እንታይ እንዳበለ ዶ? ኣነ እኳ እዚኣ ስርኤል እያ ትመስል። ካብ ንግሆ ውቃበይ ኣይፈትዋን እዩ ነይሩ። ትትረፍካ፣ ትትረፍካ እንዳበልኩ ምስማዕ ኣብዩኒ። እንታይ እያ ገይራትሉ ኣይፈልጥን። እውይ በስመ ኣብ። ሩዳ እንታይ ክትገብረሉ ወሪድዋ ጓል እዝግሄር? እንትርፎ ልባ ቀሊዓ ክትህቦሲ ካልእ ማልእ እኮ ዘይብላ። ሄሉ፣ ኣደይ ረጋሽ ስለ ዝሓረቓ እየን ከምኡ ዝብላኺ ዘለዋ እምበር፣ ንሩት ልዕሌና ጠባያ ይፈልጣ። እንታይ ክፈልጠላቲ? እቲ ዝፈለጥኩዋ ከማን ኣጉህየኒ ኣሎ። ሕጂ እንታይ ኢኽን ትብላኒ ዘለኽን ንዓይ? ግደፍኦ እቲ ጽልኢ፣ ካብ ኩሉ ቆልዑ ህሰይ ኣለዎ። ኣነ ንወደይ ነጊረ እየ፣ ወይ ንዓይ ወይ ንዓኣ። ሚካል እንደ ሄሎ ሚኮ። ኢሂ፣ ሆስፒታል? ኢሂ፣ ሩታ ኮይና ድያ? እውይ፣ ኣነ ሓፍተይ። በቃ፣ በቃ፣ ሓራይ መጻና በሊ። መን እያ ኣንቲ? መን እያ? ኣቲ ሩት እንድያ ስሚ ሰትያስ ሕክምና ኣላ ትብለኒ ኣላ ሚካ። እውይ፣ ሓፍተይ። እንታወይቲ ሩት እያ? ሩዳ ሰይቲ ወድኽን እያ። እውይ፣ እውይ፣ ኣነ ጓለይ፣ እውይ፣ ኣነ ጓለይ። ይቕሬታ መስፍን፣ ደንጉየ ዶ? ባባ ሓንጣል። ባው በል ባው፣ እታ ጓለይስ ኣብ ምንታይ ኢካ ውዒላ እያ ትሳህራ ዘለኻ? ሓንጣል፣ ሰበይቱ በዓልቲ ቤቱ እኮ እያ። እሞ ሰበይቱ ስለ ዝኾነት ክኽትክት ኣለዎ። ዘይምስ ኣሕረቐትኒ ጠፍ እንዳኣለይ ኣቢለ እያ። እ? ወይለይ፣ ጠፍ ዲኻ ኣቢልካያ? እሞ ጋኒና ነጊራትኒ። እንታይ ኾንካ ደኣ ጠፍ ኣቢልካያ? ምስ ማማ ኣይተቓደዋን። ኣንታ እዛ ኣዴኻ እንታይ እያ ኮይና? ዋ፣ እንታይ እያ 10 ሳዕ ምልስ ምልስ ትብል ዘላ ናብ ገዛኹም? ግደፍና ሓዳርና ኣግብርና ዘይትብላ? ሓቁ ኣሎ ሓንጣል። ውላድካ ሓዳሩ እንተውፂኻዮ ክትገድፎ ጥራይ እዩ ዘለካ። ምኽንያቱ ሓላፍነት ተሸኪሙ እዩ፣ ከማኻ ወላዲ ኮይኑ እዩ። ሓላፍነት ተሰኪሙ እወ። ስማዕ እዮብ፣ ንስኻ ሕጂ ኣዴኻ ናይታ ዘዕበየትካ ቆልዓ ዘለኻ ኮይንካ ኢኻ ትስምዓ። ስለዚ ከዓኒ ኣብ ሓዳርካ ኢዳ ትእቱን። ሩታ ጓለይ ከዓኒ ኣደ ስለ ዝኣኸለት ኣብ ግዝኣታ ማንም ሰብ ክኣቱ ኣይተፍቅድን። ዘይበልክዋ ደሞ ኮይነ፣ ግደፊ ንሩታ ኣይትዛረቢ ተበልክዋ፣ መልሳ መሸንቦባ እዩ። እሞ ንሩታሲ ኣደይ ዓባይ እያ ኣይትመልስላ ዘይትብላ? ናታ ኸኣ ዝገደደ ህቦቡላ እዩ፣ ህቦቡላ። ዋይ ወደይ፣ ንስኻ ደኣ እሞ ከምዚ እምበቲቶሲ፣ እ? ኣየ፣ ኣብ መንጎ ክልተ ዋዕሮታት እንዲኻ ተቐርቂርካ። ዋይ ወደይ፣ ኣታ እሞ መዋጽኦ ፍጠረልካ። እወ፣ እሱ እዩ ዝበሃል፣ እንታይ ዋይ። ዝበሃል ኮይኑ፣ እ? ብዝኾነ ሓንጣል፣ እዮብ እንታይ እዩ ዝብል ዘሎ? ቆልዑ ገዲፋትለይ ከይዳ። ስለዚ ኣነ ከኣኒ ምስ ስርሐይ ኣይጥዕመንን እዩ። ብጉንዲ እውን ንቦታኣ ክትክኦ ኣይክእልን እየ በሃላይ እዩ። ንቦታኣ ደኣ ከመይ ኣቢሉ ክትክኦ? እወ፣ እሞ ሕጂ እቶም ቆልዑሲ ምስኣ ትሰዶም በሃላይ እዩ። እዛ ናይ መስፍን ቃልካ ድያ? ልክዕ። እሞ ንስኻ እውን ጽንግሊል ኢኻ። ዋእ፣ እንታይ ገይረ ደኣ እሞ ጽንግሊል ትብሉኒ ኣለኹም? ንሰበይትኻ ናብ ሓዳረይ ምለሱለይ ክንዲ ትብልሲ፣ ቆልዑ ጸጊሞምኒ እዮም እሞ ቆልዑታ ትሰደለይ ኢልካ ዘረባ ኣሎ። ብድሕሪኣ ኸ ንስኻ ሓጣቲ ዘይበልካ ፊዕ፣ ፊዕ፣ ፊዕ ክትብል ዲኻ ደሊኻ? ተወሳኺትሉ እዮብ ከምኡታት የብሉን። ሕጂ እዛ ሓንጣል ዝብላ ዘሎ ቅብልቲ እያ። ንስኻ ኸ ኣብዚኣ እንታይ እዩ ርእይቶኻ? ናብ ሓዳራ ተተመሊሳ ደኣ ኣፍ ደበይ እንዳደሰቑ ክቕበላ። ከምኡ በል። ንሕና ድማ ኣብ ብርካ ወዲቕና ናብ ሓዳርኪ ተመለሲ ኢልና ንልምና እምበር ኣፋትሑኒ እያ ትብል ዘላ። እወ። ሩቴ፣ ሕጂ ንሕና ካልእ ኣይንብለክን ኢና። እስኽን ደቅኺ ረኣዪ። ደቀይ እንታይ ከይኮኑ፣ ጅግና ዝኾነት ኣደ እያ ዘላትኒ፣ ተተዓብየኒ። ጌጋ፣ ኣብ ምንቲ ምንታይ ምኽልተ ገጽ እናረኣዩ ክዓብዩ? ደሓር ከኣ እቲ ጸገም ምስ ሓማትኪ እምበር ምስ ሰብኣይኪ እኮ ኣይኮነን። ስምዕኒ እባ፣ እሞ ኣብ ክንዲ ድዩ ዘርኢ ክሃርመኒ? ኣነ እታ ዝወሰዳ ምርጫ ኣብ ቦትኡ ኮይነ ክሪኣ ከለኹ ቅንዕቲ እያ ዘላ ሩታ። ከመይ ቅንዕቲ? ንርዱእ ምኽንያት ነዲኡ ክሃርማ ኣይክእልን እዩ። ዋእ፣ ክሕመቕ ተኾይኑ ንዓኺ እዩ ዝሕመቕ። ንስኺ ከኣ ትርድእሉ ኣለኪ። ኣዛሚት ከኣ ጓለይ፣ እንታይ እዩ ዝርድኣሉ? ውይ ሩቲ፣ እሱ እኮ ኣብ መንጎኽን ኣብ መንጎ ኣዲኡን እዩ ተቐርቂሩ ዘሎ። ኣብዚኣ ነይራ እታ ስንፍንኡ። ኣይውስንን እምበሪ፣ ወይ ንዓይ ወይ ነዲኡ ክመርጽ ኣለዎ። እዋእ። እቲ ስንፍንኡ ዝበልክዮ ኣብዚኣ ዘይኮነ ንኽልቴኽን ከቃድወክን ዘይምኽኣሉ እዩ። ዘይከውን፣ ተኹላን በጊዕን ዶ ብሓንሳብ ክነብሩ ይኽእሉ እዮም? ንሳቶም ተፈጥሮም ናይ ምብልላዕ እዩ። ንስኻትክን ግን ሰባት ኢኽን። ሰብ ድማ ማሕበራዊ እዩ። እቲ ሓደ ብዘይቲ ናይቲ ሓደ ክነብር ኣይክእልን እዩ። ንስኻትክን ድማ ተቓሪብክን ተቓራሪብክን ስድራ ኮንክን ከተብቅዓስ ሕጂ ክትረሓቓ። እውይ፣ ግደፋኒ እስከ። ካብ ኣርዑት ሓዳር፣ ካብ መኝኸኽ ሓማት፣ ነዛ ነብሰይ ሓራ ብምግባር ሲንግል ማም ተባሂለ ኣስተሪሐ ዶ ነብሮ ዋላ ካልእ መዘዝ ዘምጽእ? ሃሎ፣ ሄሎ፣ እወ፣ ኣበይ ዲኺ ዘለኺ? ሆስፒታል? መን ኣረጋሽ? ኣንቲ ሓማታ ንሩት ዲኺ ዝበልኪ? ዋይ፣ ሕቶ ኮይነን። እውይ፣ በስመ ኣብ። እንታይ ኮይና ኣረጋሽ? እውይ፣ ኣነ። ኣረጋሽ እንታይ ኮይና? ኣንቲ ወቕዒ ልቢ ኣጋጢምወን ሃንደበት ኢመርጀንሲ ኣትየን። እውይ! ኣቲ ንዓናይ ቦታ ኢላ ፈዚዝክን። ሕራይ ክንከይድ ኢና ሩቲና። በዓል ለለ ይመጻ ኣለዋ እሞ ብሓንሳብ ክንከይድ። ሚኪ እንታይ ኣላ ሓድሽ? እታ ሰማዕክያ። ንእዮባ ኸኣ ደዊለሉ ሞባይሉ ተዓጽየላ። ወይ ኣታ ኣምላኸይ፣ ወይ ኣታ ኣምላኸይ፣ ኣፋቒርካ እምበር ኣጻሊእካ ኣይትፈላልየና። ርኢኺ፣ ነዛ ጽባሕ ንግሆ እንታይ ይፍጠር ዘይንፈልጥ ጻ ኢልና ንበኣስ በቃ። እቲ ዘሕዝንከ፣ ስነጥበባውያን ንሰማማዕ ንቑሩብ ግዜ ኢና፣ ኣይኮናን ነበርቲ ኢሎም ነጊሮምና እዮም። መን እሞ ሰሚዕዎም እዩ? ሩቲ፣ መቸም እዚኣ መለበሚት ኮይናትኪ ክትከውን ተስፋ እገብር። መለበሚ ጥራይ? እዋይ፣ ደሓን ንስኺ ኣጆኺ። ከምዚ ትብል። እዋይ ኣነ ጓለይ፣ እዋይ ኣነ ጓለይ። እዋይ። Thank you.